ብሽም የሱስ ናይ ሎማዓንቲ ፕሮግራምና ኣብ ኢድካ ኣሕሊፍና ንበካ ኣለና እግዚኣብሔር ኣቦ። ሃሌሉያ። ተመስገን እግዚኣብሔር ኣቦ፣ ናብ ስለ ዘብጻኸና እግዚኣብሔር ስምካ ክነልዕል። ሃሌሉያ። ንዓኻ ክነምልኽ እግዚኣብሔር ኣቦ ስለ ዘቕረብካና እግዚኣብሔር ነመስግነካ። ሃሌሉያ። እግዚኣብሔር ኣቦ ሎማዓንቲ ንህላውነትካ ንጸምኦ እግዚኣብሔር፣ ንመንፈስካ እግዚኣብሔር ንጸምኦ። ሃሌሉያ። እግዚኣብሔር ንስኻ ኣብዚ ክትመላለስ፣ ንስኻ ክትከውን ኣብዚ እግዚኣብሔር። ሃሌሉያ። ኣብ ጎንና ክትከውን እግዚኣብሔር። ሃሌሉያ። ተመስገን እግዚኣብሔር ንብለካ። ሃሌሉያ። ጥራይ ኩን ኣብ ጎነይ ንብለካ እግዚኣብሔር። ኣይትፈለየኒ ንብለካ እግዚኣብሔር ኣቦ። ሃሌሉያ። ሃሌሉያ። ካባኻ እሞ ናበይ ክኸይድ እግዚኣብሔር? ሃሌሉያ። ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ጥራይ ኩን ኣብ ጎነይ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ፣ ጥራይ ኩን ኣብ ጎነይ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ፣ ጥራይ ኩን ኣብ ጎነይ ኣይትፈለየኒ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ፣ የሱስ ኣሎ ኣብ ዝፋኑ ግርማን ክብርን ብቐደሙ ንሱ ሓያል ፍጥረት ኩሉ የሱስ ይብል። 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 ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ፣ የሱስ ኣሎ ኣብ ዝፋኑ ግርማን ክብርን ተሰሊሙ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ንጸልማተይ ሰቢካዮ፣ ብብርሃንካ ተኪካዮ፣ ነቲ ድንኩን ንኣለኻ የእቲኻኒ ኣብ ሕቑፎኻ፣ ነቲ ድንኩን ንኣለኻ የእቲኻኒ ናብ ሕቑፎኻ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። የሱስ ኣሎ ጎነይ ዘይፍለየኒ ኣረጋጊጸየ ከም ዘዋጽኣኒ። የሱስ ኣሎ ጎነይ ዘይፍለየኒ ኣረጋጊጸየ ከም ዘዋጽኣኒ። የሱስ፣ የሱስ ኣሎ ጎነይ ዘይፍለየኒ ኣረጋጊጸየ ከም ዘዋጽኣኒ። የሱስ፣ የሱስ ኣሎ ጎነይ ዘይፍለየኒ ኣረጋጊጸየ ከም ዘዋጽኣኒ። የሱስ፣ የሱስ ኣሎ ጎነይ ዘይፍለየኒ ኣረጋጊጸየ ከም ዘዋጽኣኒ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ክግስግስ፣ ክግስግስ ናብቲ ዘለኻዮ፣ ድፍፍስ ሰጊረ ዘፈርካ ክትንክዮ። ክግስግስ፣ ክግስግስ ናብቲ ዘለኻዮ፣ ድፍፍስ ሰጊረ ዘፈርካ ክትንክዮ። ኣብኡ እንድዩ ዘሎ እቲ ናተይ መልሲ፣ ኣብኡ እንድዩ ዘሎ እቲ ናተይ ፈውሲ። ምስ ተገኹኻ ሓይሊ ኣሎኒ፣ ከም ዝበርታዕኩ ይፍለጠኒ። ምስ ተገኹኻ ለውጢ ኣሎኒ፣ ከም ዝሓወኹ ይፍለጠኒ። ክግስግስ፣ ክግስግስ ናብቲ ዘለኻዮ፣ ድፍፍስ ሰጊረ ዘፈርካ ክትንክዮ። ክግስግስ፣ ክግስግስ ናብቲ ዘለኻዮ፣ ናተይ ፈውሲ፣ ኣብኡ እንድዩ ዘሎ እቲ ናተይ መልሲ። ምስ ቸገርኩኻ ሓይሊ ኣሎኒ፣ ከም ዝበርታዕኩ ይፍለጠኒ። ምስ ቸገርኩኻ ሓይሊ ኣሎኒ፣ ከም ዝሓወኹ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ስቕ በል ዝብሉ ገዲፈ ኣነስ ክጭድር፣ ክሳዕ ትበጽሓኒ ኣየቋርጾን። ንዝጽውዕዎ መልሲ ኣለዎ ስምካ፣ ብርግጽ ብሓቂ ወዲ ዳዊት ኢኻ። ድምጺ ሰሚዕካ ምስ መጸኻኒ፣ ዑረ ጠፊኡ እነሆ ርእየ። ህላውነትካ ምስ ተንከፈኒ፣ ዑረ ጠፊኡ እነሆ ርእየ። ስቕ በል ዝብሉ ገዲፈ ኣነስ ክጭድር፣ ክሳዕ ትበጽሓኒ ኣየቋርጾን። ንዝጽውዕዎ መልሲ ኣለዎ ስምካ፣ ብርግጽ ብሓቂ ወዲ ዳዊት ኢኻ። ድምጺ ሰሚዕካ ምስ መጸኻኒ፣ ዑረ ጠፊኡ እነሆ ርእየ። ህላውነትካ ምስ ተንከፈኒ፣ ዑረ ጠፊኡ እነሆ ርእየ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። የሱስ፣ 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 የሱስ። ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ካብ ዝመጻእኽዎ። ምድሳስካዩ፣ ምትንካፍካዩ፣ ነፍሰይ ትደልዮ። ከይተንከፍካኒ፣ ከይዳሰስካኒ፣ ከቶ ኣይትስእን ካብ ዝወደቕክዎ። ምድሳስካዩ፣ ምትንካፍካዩ፣ ነፍሰይ ትደልዮ። ተንክፈኒ፣ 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 ዳስሰኒ፣ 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 ሕለፈኒ፣ ሕለፈኒ፣ ሕለፈኒ። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ፣ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቖ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣቤት ህላውነትካ ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ምሳኻ ምዃን ክንደይ ጥዕም፣ ኣቤት ምሳኻ ምዃን ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ምሳኻ ምዃን ክንደይ ጥዕም፣ ኣቤት ምሳኻ ምዃን ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ህላውነትካ ክንደይ ጥዕም። ክንደይ ጥዕም፣ ኣቤት ህላውነትካ ክንደይ ጥዕም። ብዘይ መንፈስካ በለይ ክምነካ ትብዓት ዝህብ፣ ብዘይ መንፈስካ በለይ ክምነካ ትብዓት ዝህብ። ሓዊ መንፈስ ቅዱስ ልበይ ኣቃጽሎ፣ ኩሉ ሓሰር ዘበለ እውን ኣንድዶ፣ ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ብዘይ መንፈስካ በለይ ክምነካ ትብዓት ዝህብ፣ ብዘይ መንፈስካ በለይን ክምነካ ትብዓት ዝህብ ሓዊ መንፈስ ቅዱስ ልበይ ኣቃጽሎ። ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ሓዊ መንፈስ ቅዱስ ልበይ ኣቃጽሎ፣ ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ሓዊ መንፈስ ቅዱስ ልበይ ኣቃጽሎ፣ ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ብዘይ መንፈስካ በለይ ክእምነካ ትብዓት ዝህብ፣ ብዘይ መንፈስካ በለይ ክእምነካ ትብዓት ዝህብ፣ ሓዊ መንፈስ ቅዱስ ልበይ ኣቃጽሎ። ነቲ ክቡር ኣቕሓ ግን ቁልዓዮ፣ ነቲ ክቡር ኣቕሓ እውን ቁልዓዮ፣ ክጽብቐልካ ብመንፈስ ምልኣዮ። ሓዊ መንፈስ ቅዱስ ልበይ ኣቃጽሎ፣ ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ሓዊ መንፈስ ቅዱስ ልበይ ኣቃጽሎ፣ ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ብዘይ መንፈስካ በለይ ክእምነካ ትብዓት ዝህብ፣ ብዘይ መንፈስካ በለይ ክእምነካ ትብዓት ዝህብ፣ ሓዊ መንፈስ ቅዱስ ልበይ ኣቃጽሎ፣ ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ሓዊ መንፈስ ቅዱስ ልበይ ኣቃጽሎ፣ ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቁልዓዮ፣ ክጽብቐልካ ብመንፈስ ምልኣዮ። ብዘይ መንፈስካ በለይ ክእምነካ ትብዓት ዝህብ፣ ብዘይ መንፈስካ የብለይን ክምነካ ትብዓት ዝህብ ሓዊ መንፈስ ቅዱስ ልበይ ኣቃጽሎ። ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቆልዓዮ። ክጽብቐልካ ብመንፈስ ምልኣዮ። ሓዊ መንፈስ፣ ሓዊ መንፈስ ቅዱስ ልበይ ኣቃጽሎ። ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቆልዓዮ። ክጽብቐልካ ብመንፈስ ምልኣዮ። ሓዊ መንፈስ ቅዱስ ልበይ ኣቃጽሎ። ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ቆልዓዮ። ክጽብቐልካ ብመንፈስ ምልኣዮ። ሃሌሉያ፣ ሃሌሉያ። ኣቤት ህላውነትካ ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ምሳኻ ምውዓል ክንደይ ጥዕም፣ ኣቤት ምሳኻ ምዃን ክንደይ ጥዕም። ሰይ የሱስ፣ ተመስገን፣ ተመስገን ጎይታ። ልዕል በል ጎይታ፣ ልዕል በል፣ ልዕል በል፣ ልዕል በል፣ በይንኻ ንገስ። ሃሌሉያ፣ ሃሌሉያ። ህላውነትካ ሰናይ እዩ ጎይታ፣ ህላውነትካ ጥዑም እዩ ጎይታ። ሃሌሉያ። ህላውነትካ ኣይፈለየና ጎይታ። ሃሌሉያ። መንፈስካ ኣይፈለየና ኩሉ ግዜ እግዚኣብሔር ኣምላኽና። ሃሌሉያ። ጎይታ ንስኻ ክበር። ሃሌሉያ። ስለ ኩሉ ነገር ክበር ንስኻ እግዚኣብሔር ኣቦ። ኣምላኽ ሕጂ ድማ እግዚኣብሔር ኣቦ ከምቲ ከነምልኸካ ዝጸናሕና፣ ሕጂ ድማ እግዚኣብሔር ኣቦ ብቓልካ ጌርካ ክትምዕደና፣ ብቓልካ ጌርካ ክትዛረበና ጎይታ። ሃሌሉያ። እቲ ክቡር ቃልካ ድማ እግዚኣብሔር ኣቦ፣ ሃሌሉያ፣ ኣብ ማእከልና ክኸብር እግዚኣብሔር። ሃሌሉያ። 60፣ 30፣ 100 ክፈሪ ጎይታ። ሃሌሉያ፣ ሃሌሉያ። ክትምዕደናን ክትምህረናን እግዚኣብሔር፣ ከተጸናንዓናን ከተበርትዓናን እግዚኣብሔር ኣቦ፣ ሕጂ እውን ናብ ቅድሜኻ ንመጽእ ኣለና ጎይታ። ብነገር ኩሉ ንስኻ ክበር። In the mighty name of Jesus ጸለና። ኣሜን፣ ኣሜን። ሃሌሉያ። እሰይ፣ ምስ ጎይታ ምዃን ሰናይ እዩ። ሃሌሉያ፣ ሃሌሉያ። ጎይታ ምሳኻ ክኸውን ክንደይ ሰናይ እዩ። ሃሌሉያ። ህላውነቱ ምሳኻ ክኸውን ክንደይ ጥዑምን ክንደይ ሰናይን እዩ። ሃሌሉያ፣ ሃሌሉያ። ስለዚ እግዚኣብሔር ድማ ዝርከበልካ፣ ህላውነቱ ድማ ዝርከበልካ፣ ሃሌሉያ፣ ኣብ ፍቓዱ ጸኒዕካ ክትነብር ከለኻ እዩ። እቲ ኣርእስቲ ናይ ሎም መዓልቲ ንምሃራ ቃል እንታይ እያ ስብል? ኣብ ፍቓድ ኣምላኽ ጸኒዕካ ምንባር። ሓደ ኣማኒ ኣብ ፍቓድ ኣምላኽ ጸኒዑ ክነብር እዩ ተጸዊዑ። ኣብቲ እግዚኣብሔር ዝፈቕዶ ነገር ኣብኡ ጸኒዑ ክነብር። ሃሌሉያ። ኣብዚ ምድሪ ክመላለስ ከሎስ ኣብ ፍቓድ ኣምላኽ ጸኒዑ ክመላለስ። ሃሌሉያ። ኣብ ፍቓድ ኣምላኽ ጸኒዑ ዝመላለስ ኣማኒ ኸኣ፣ ሃሌሉያ፣ ካብ ፍረ ንድሕሪት ኣይምለስን እዩ። ኩሉ ግዜ እዩ ዝፈሪ። ሃሌሉያ። ህላውነቱ እውን ኩሉ ግዜ ምስኡ እዩ ዝኸውን። ሃሌሉያ። ዕጋበቱ እውን ንሱ እዩ ዝኸውን። ሃሌሉያ። ሃሌሉያ። እግዚኣብሔር ድማ ይርከበሉ። እሰይ፣ ሃሌሉያ። ሎማዓንቲ፣ ሃሌሉያ፣ ኣብ ፍቓዱ ምንባር ክኾነልና። ሃሌሉያ። እግዚኣብሔር ኣምላኽ ይመስገን። እምበዓር ንምጅማር እንታይ ክንብል ኢና? ፍቓድ ኣምላኽስ እንታይ ማለት እዩ? ኩሉ ግዜ ፍቓድ ኣምላኽ፣ ፍቓድ ኣምላኽ፣ ፍቓዱ ይኹን፣ ፍቓዱ ይፈጸም ንብል ኢና ማለት እዩ። እንታይ እቲ ፍቓድ ኣምላኽ ማለት? ሃሌሉያ። ፍቓድ ኣምላኽ እግዚኣብሔር ደስ ተብሎ፣ ንእግዚኣብሔር እተሐጉሶ ነገር ኣብኣ ደው ክትብል ከለኻ ወይ ድማ ብመገዲ ክትመላለስ ከለኻ፣ እሳ ፍቓድ ኣምላኽ ንብላ ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ። በታ ኣምላኽ ዝፈቐደልካ መገዲ ብኣኣ ምምልላስ ኢለ ኣለኹ። ወይ ድማ ኣብታ ኣምላኽ ከተገልግላ ዝደለየካ ኣብኣ ምግልጋል፣ በታ ኣምላኽ ክትሓልፋ ዝመረጻ መገዲ ብኣኣ ምሕላፍ ማለት እዩ። ሃሌሉያ። እግዚኣብሔር ኣምላኽ ይመስገን። ስለዚ ከም ፍቓድ ኣምላኽ ክንነብር፣ ኣማኒ ከም ፍቓድ ኣምላኽ ጸኒዑ ክነብር ኣብዚ ምድሪ እዩ ተጸዊዑ እምበር ናብትን ናብትን ክብል ኣይኮነን ማለት እዩ። ከም ናይ ሰብ ኣይኮነን ማለት፣ ከም ናይ ዓለም ክነብር ኣይኮነን ተጸዊዑ። እንታይ ደኣ ኣብታ ፍቓድ ኣምላኽ ኣብኣ ጸኒዑ ክነብር እዩ እንታይ ኮይኑ ተጸዊዑ ማለት እዩ። እግዚኣብሔር ኣምላኽ ይመስገን። ዝደሓናስ ኣብታ ፍቓድ ኣምላኽ ኣብኣ ክንነብር እዩ ፍቓድ ኣምላኽ ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ናይ የሱስ ክርስቶስ ህይወት ክንርኢ ኢና ማለት እዩ። ኣብዚ ምድሪ ዝተመላለሰሉ ቀንዲ መምህርና ብዛዕባ ፍቓድ ኣምላኽ መን እዩ? የሱስ ክርስቶስ እዩ። ሰብ ኮይኑ፣ ፍጹም ሰብ ኮይኑ ኣብዚ ምድሪ ኣብ ዝተመላለሰሉ ንዓና ክምህር፣ ንዓና መገዲ ከርኢ መጺኡ ማለት እዩ። እግዚኣብሔር ንዓና እንታይ ክገብር? ከድሕነና መጺኡ ማለት እዩ። ስለዚ እታ ቀንዲ ፍቓድ እግዚኣብሔር ኣብ የሱስ ክርስቶስ እንታይ እያ ነይራ? ሰባት ብኡ ኣሚኖም እንታይ ክገብሩ? ክድሕኑ። ብየሱስ ክርስቶስ ኣሚኖም ክድሕኑ እያ እታ ቀንዲ ዓላማ ናይ የሱስ ክርስቶስ ነይራ ማለት እዩ። እዚ ምድሓን እቲ ዝዓበየ ቀንዲ ዓላሙ እዩ ነይሩ ማለት እዩ። ቀንዲ ፍቓድ ኣምላኽ ሰባት ብክርስቶስ ኣሚኖም መታን ክድሕኑ፣ በቲ ናይ መስቀል ውዕለቱ ኣሚኖም መታን ክድሕኑ። ንመን ክስዕብዎ? ንየሱስ ክስዕብዎ። ነቲ ፍጹም ዝኾነ ኣምላኽ፣ ነቲ ፍጹም ዝኾነ ሰብ ኣብዚ ምድሪ እናተመላለሰ፣ ሃሌሉያ፣ እንታይ እዩ ገይሩ? ፍቓድ ኣቦኡ እዩ ፈጺሙ ሓሊፉ። እሱ እዩ በቃ ንዓና ኣብነት ማለት እዩ። ካልእ ኣብነት ክኾነና ዝኽእል ዋላ ሓደ የለን ማለት እዩ። ካልእ ኣብነት ጎደሎ ክህልዎ ክእል እዩ። ናይ የሱስ ክርስቶስ ኣብነት ግን ፍጹምን ኣዝዩ በቃ ኣድማዒ ድማ። ንዑ ሒዝካ ኣብዛ ምድሪ ክትመላለስ ከለኻ፣ ነቲ ናቱ መንገዲ ናቱ ሒዝካ ክትመላለስ ከለኻ ዕጋበት ኣለዎ፣ ዕረፍቲ ኣለዎ። ካብኣ ካብታ መገዲ እንተወፂኻ ግን ዕረፍቲ የብላን፣ ቅሳነት እውን የብላን። ድሒነ ክትብል ትኽእል ኢኻ፣ ብክርስቶስ እየ ክትብል ትኽእል ኢኻ፣ ግን ካብኡ እንድሕር ወፂኻ፣ ካብታ መንገዲ እንተ ደኣ ወፂኻ ግን ኩሉ ግዜ እቲ ሰላምን ዕረፍትን እቲ ፍጹም ዝኾነ ሰላም ናይ እግዚኣብሔር ከይትረኽቦ ትኽእል ኢኻ ማለት እዩ። ስለዚ ኣብ ፍቓድ ኣምላኽ ዝነብር ኣማኒ፣ ጸኒዑ ዝነብር ኣማኒ ግን ወትሩ ሕጉስ እዩ። ወትሩ ናይ ክርስቶስ ኢየሱስ ሰላም ኣለዎ። ወትሩ ህላውነት እግዚኣብሔር ምስኡ እዩ። እግዚኣብሔር ኣምላኽ ይመስገን። ስለዚ እቲ ቀንዲ ፍቓድ ኣምላኽ ኣብ የሱስ ክርስቶስ እንታይ ነይሩ? ሰባት ብኡ ኣሚኖም እንታይ ክገብሩ እዩ? ክድሕኑ ማለት እዩ። እግዚኣብሔር ኣምላኽ ይመስገን። ፍቓድ ኣቦኡ ክፍጽም እዩ እቲ ቀንዲ ዓላምኡን ወይ ድማ ፍቓድ እግዚኣብሔር ኣብ ህይወቱ ዝነበረ ማለት እዩ። ስለዚ የሱስ ክርስቶስ ኣብዛ ምድሪ ካብ ድንግል ማርያም ተወሊዱ ኣብ ዝተመላለሰሉ ቀንዲ ምኽንያት ፍቓድ ኣቦኡ ክገብር እዩ። ኣብኡ ድማ ጸኒዑ ተመላሊሱ፣ ዕላምኡ ኸኣ ኣተግቢሩ። እግዚኣብሔር ይመስገን። ጸኒዑ ንዓኣ ስለ ዝሓዛ፣ ጸኒዑ ነታ መንገዲ እቲኣ ስለ ዝሓዛ፣ ነታ ዝሃቦ ዓላማ ስለ ዝሓዛ፣ በቃ እቲ ኣምላኽ ብኡ ክገብራ ዝሓሰበ፣ ኣቦ ክገብራ ዝሓሰበ ብውሉዱ ፈጺምዋ፣ ኣተግቢርዋ ኸኣ ሓሊፉ ማለት እዩ። እግዚኣብሔር ኣምላኽ ንሕና ኸኣ ከምኡ ማለት እዩ። ኣምላኽ ብኣና ክገብራ ዝደለየ፣ ኣምላኽ ብኣና ክዓዮ ዝደለየ፣ ኣምላኽ ክንሓልፋ ዝደለየና መንገዲ ብኣኣ ምሕላፍ እያ እታ ናይ እግዚኣብሔር ፍቓድ ኣብ ህይወትና ማለት እዩ። እግዚኣብሔር ኣምላኽ ይመስገን። ስለዚ ንዓና ቀንዲ መምህርና መን እዩ? የሱስ ክርስቶስ እዩ ማለት እዩ። ሕጂ ኣብ ማርቆስ ምዕራፍ 3 ክንሪኣ ኢና። እግዚኣብሔር ኣምላኽ ይመስገን። ካብኡ ከዓ ብዙሕ ክንመሃር ኢና። ወንጌል ማርቆስ ምዕራፍ 3 ቅድም ከነንብባ ኢና። ሃሌሉያ። ሃሌሉያ። ካብ ቁጽሪ 1 ከንብባ እየ። ከም ብሓድሽ ድማ ናብ ቤት ጸሎት ኣተወ። ኣብኡ ኸኣ ኢዱ ዝነቐጸት ሰብኣይ ነበረ። ምእንቲ ክኸስዎ ድማ ብሰንበት እንተ ኣሕወዮ ይጸናጸንዎ ነበሩ። ነቲ ኢዱ ሰብኣይ፣ "ተንስእ እሞ ኣብ ማእከል ደው በል" በሎ። ንሱ ድማ፣ "ሲ ጽቡቕ ምግባር ዶ ወይስ ክፉእ ምግባር? ምድሓን ዶ ወይስ ምቕታላ ይግባእ?" በሎም። ንሳቶም ግና ኣጽቀጡ። ቅንዕና ልቦም ጉህዩ ብኹራ ጠመቶም። ነቲ ሰብኣይ ከኣ፣ "ኢድካ ዘርግሕ" በሎ። ንሱ ኸኣ ዘርግሐ። እታ ኢዱ እውን ሓወየት። ፈሪሳውያን ድማ ብኡ ብኡ ወጺኦም ከመይ ገይሮም ከም ዘጥፍእዎ ምስ ሄሮድሳውያን ኮይኖም ብዛዕባኡ ተማኸሩ። የሱስ ድማ ምስ ደቂ መዛሙርቱ ናብ ባሕሪ ኣግለሰ። ካብ ይሁዳን ካብ ገሊላን ከኣ ብዙሕ ህዝቢ ሰዓቦ። ከመይ ዝበለ ዓቢ ግብሪ ከም ዝገበረ ምስኡ ምስ ሰምዑ፣ ካብ የሩሳሌም፣ ካብ ኣዶንያስ፣ ካብ ማዕዶ ዮርዳኖስ፣ ካብ ምድሪ ጢሮስን ሲዶናን ብዙሓት ህዝቢ ናብኡ ተኣከቡ። ንደቂ መዛሙርቱ ድማ እቲ ህዝቢ ምእንቲ ኸይደፍኦ ንእሽቶ ጀልባ ኸጽንሕሉ ነገሮም። ንብዙሓት ኣሕውዮም ነበረ እሞ፣ ስለዚ ሕማም ዘለዎም ኩሎም ምእንቲ ክትንክይዎ ኣብኡ ይወድቁ ነበሩ። ርኹሳት መናፍስቲ እውን ምስ ረኣይዎ፣ "ንስኻ ወዲ ኣምላኽ ኢኻ" ኢሎም እናጨደሩ ኣብ ቅድሚኡ ተደፍኡ። ንሱ ኸኣ ከየግህድዎ ብዙሕ ብዙሕ ገንሖም። ናብ ከረን ደይቡ ድማ ንዝደለዮም ጸውዐ፣ ናብኡ ኸኣ መጹ። ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም። ሕሙማት ከሕውዩ፣ ኣጋንንቲ እውን ከውጽኡ ድማ ስልጣን ሃቦም። ንስምዖን ከኣ ጴጥሮስ ኣውጽኣሉ፣ ያዕቆብ ወዲ ዘብዴዎስ፣ ዮሃንስ ከኣ ሓዉ፣ ንኣታቶም ድማ ቦኣኔርጌስ ኣውጽኣሎም፣ ማለት ደቂ ነጎዳ፣ እንድርያስን ፊልጶስን በርጤሌሞስን ማቴዎስን ቶማስን ያዕቆብ ወዲ እልፌዎስን ታዴዎስን ስምዖንን በዓል ቃናን እቲ ዘትሕዞ ይሁዳ ኣስቆሮታዊ ድማ። ናብ ቤት ከኣ ኣተወ። ምብላዕ እንጌራ ክሳዕ ዝስእኑ ኸኣ ከም ብሓድሽ ብዙሕ ህዝቢ ተኣከበ። ኣዝማዱ ምስ ሰምዑ ተጸሊሉ ኢሎምዎ ነበሩ እሞ ክሕዝዎ መጹ። ካብ የሩሳሌም ዝወረዱ ጸሓፍቲ ድማ ብኤልዘቡል ኣለዎ፣ ነጋንንቲ ብሓለቓ ኣጋንንቲ ዘውጾም ዘሎ በሉ። የሱስ ጸዊዖም ብምስላታት ከኣ በሎም፣ ሰይጣን ከመይ ገይሩ ንሰይጣን ከውጽኦ ይኾነሉ? መንግስቲ ንሓድሕዳ እንተተፈላለየት እታ መንግስቲ እቲኣ ክትቀውም ኣይትኽእልን እያ። ቤት እውን ንሓድሕዳ እንተተፈላለየት እታ ቤት እቲኣ ክትቀውም ኣይትኽእልን። ሰይጣን ከኣ ንገዛእ ርእሱ እንተ ተጻረረን እንተ ተፈላለየን ይጠፍእ እምበር ክቐውም ኣይክእልን። ሓደ እኳ ቅድም ነቲ ሓያል እንተ ዘይኣሰረ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ኸኣ ቤቱ ይብዝብዝ። ንደቂ ሰብ ኩሉ ሓጢኣትን ዝጸረፍዎ ዘበለ ጸርፍን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር፣ ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ። ርኹስ መንፈስ ኣለዎ ስለ ዝበሉ እዩ እዚ ዝበሎም። ኣዲኡን ኣሕዋቱን መጹ። ብወጻኢ ደው ኢሎም ከኣ ጸዋዕቲ ለኣኹሉ። ብዙሕ ህዝቢ ኸቢብዎ ተቐሚጡ ነበረ እሞ፣ እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻ እውን ኣለዉ በልዎ። መሊሱ፣ ኣደይ መን እያ? ኣሕዋተይከ እንመን እዮም? በሎም። ነቶም ከቢቦሞ ተቐሚጦም ዘለዉ ጠሚቱ ኸኣ፣ ኣደይን ኣሕዋተይን እነዉ። ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። እግዚኣብሔር ይመስገን። ሃሌሉያ። ቃል ኣምላኽ ኢና ከነንብቦ ጸኒሕና፣ ሕጂ ድማ ሓደ ብሓደ ክንሪኦ ኢና ማለት እዩ። እግዚኣብሔር ኣምላኽ ይመስገን። የሱስ ክርስቶስ እንታይ ኢና ኢልና? ኣብዚ ምድሪ ፍቓድ ኣቦኡ ክገብር እዩ ቀንዲ መጺኡ ማለት እዩ። ነታ ፍቓድ ኣቦኡ ገይሩ ኸኣ ሓሊፉ። ግን ክመላለስ ከሎ ኣብዚ ምድርስ ንዓና ኣብነት ኢየሱስ ክርስቶስ ፍጹም ዝኾነ ማለት እዩ። ብዙሕ ሰብ ኣብ ኣገልገልቲ ወይ ኣብ ዝተፈላለየ ነገራት ጉድለት ይርኢ እሞ፣ ካብቲ ንኣምላኽ ክጎየሉ ዝግባእ፣ ካብቲ በቲ ፍቓድ ኣምላኽ ክመላለሰሉ ዝግባእ፣ ካብኡ ክጎድል ትሪኦ ማለት እዩ። ስለምንታይ? ኣብ ካልእ ስለ ዝጥምት ዘሎ። ንየሱስ እንተ ዝጥምት ግን ከምኡ ኣይምኾነን፣ ተስፋ ኣይምቆረጸን። ኣብቲ ዝገብሮ ኣገልግሎት ይኹን፣ ኣብቲ ዝመላለሰሉ፣ ኣብ ቅድሚ እግዚኣብሔር ዝመላለሰሉ፣ ከምቲ ኣምላኽ ብኡ ክገብሮ ዝመደበ ነገር ኮይኑ ንኽመላለስ ኣይምተሸገረን ነይሩ፣ ንየሱስ ጥራሕ እንተ ዝርኢ ነይሩ። እቲ ሽግር ግን እንታይ እዩ? ነቲ ፍጹም ሰብ፣ ፍጹም ኣምላኽ ኣብነት ክኾነና ዝኽእል ንዕኡ ርኢና ካብኡ ክንመሃር ዘይምኽኣልና እዩ ማለት እዩ። እግዚኣብሔር ይመስገን። ነዚ ሓንቲ ብሓንቲ ክንርእየን ኢና እሞ፣ ብፍላይ ንየሱስ ክርስቶስ ኣይሁዳውያን ካብቲ ፍቓድ ኣቦኡ ንኸይገብር ኣብዚ ምድሪ እናተመላለሰ ከመይ ይቃወምዎ ከም ዝነበሩ እሱ ክንርኢ ኢና። ሃሌሉያ። ካብኡ ኸኣ ክንመሃር ኢና ማለት እዩ። እዚ እንታይ ገይሩ? ከም ብሓድሽ ድማ ኣብ ምዕራፍ 2 ኣብቲ መወዳእታ ሓንቲ ንእሽተይ ክንርኢ ኢና። ኣብ ጥቕሲ 25፣ 26 እንታይ ኢልዎም? ካብ 23፣ ኮነ ድማ የሱስ ብሰንበት ማእከል ዝሩእ ግርሁ ክሓልፍ ከሎ፣ ደቂ መዛሙርቱ መገዲ እናኸዱ ሰዊት ክምንቁሱ ጀመሩ። ፈሪሳውያን ድማ፣ "ርአ፣ ስለምንታይ ብሰንበት ምግባሩ ዘይተፈቕደ ይገብሩ ኣለዉ?" በሎም። ንሱ ኸኣ በሎም፣ "ዳዊት ምስ ሰኣነን ምስ ጠመየን ዝገበሮስ፣ ንሱን እቶም ምስኡ ዝነበሩን ብዘመን ኣብያታር ሊቀ ካህናት ከመይ ኢሉ ናብ ቤት ኣምላኽ ከም ዝኣተወ፣ ብጀካ ንካህናት እምበር ምብላዕ ዘይግባእ እንጌራ ምርኣይ ከም ዝበልዐ፣ ነቶም ምስኡ ዝነበረ እውን ከም ዝሃቦምሲ እኳ ዶ ኣይኮንኩምን? እዚ ዶ ኣይትፈልጡን ኢኹም ኔርኩም?" እዩ ዝብሎም ዘሎ። ናይ ዳዊት ናይ ብሉይ ኪዳን እናምጽአ ንዕኡ እዩ ዘረድኦም ዘሎ የሱስ ክርስቶስ። ፈሪሳውያን ግን ብሰንበትሲ እንታይ ክገብር እዩ? እዚኦምሲ ምስኡ ይበልዑ ኣለዉ፣ ይሰትዩ ኣለዉ እዮም ድብልዎ ዘሎ። ሕጂ እሱ ከዓኒ ናይ ብሉይ ኪዳን እዚ ቃል ኣምላኽሲ ንፈልጥ ኢና ስለ ዝብሉ ዝነበሩ ፈሪሳውያን ወይ ኣይሁድ ንዕኦም ከረድእ ዝበሎም። ሕጂ ኣብ ጥቕሲ 27 እንታይ ኢልዎም? ሰንበት ደኣያ ምእንቲ ሰብ እተፈጥረት እምበር ሰብሲ ምእንቲ ሰንበት ኣይኮነን። እሳቶም ሕጂ እንታይ እዮም? ነታ ሰንበት እዮም ዘኽብሩ። ልዕሊ ሰብሲ ነታ ሰንበት የኽብርዋ ማለት እዩ። ሕጂ እቲ ዝኸበረ ነገርሲ እቲ ሰብ እዩ ዝብሎም ዘሎ። እታ ሰንበትሲ ንሰብ እያ ተፈጢራ። ኣምላኽሲ መዓልታት ክበና ኩለን ተን መዓልታትሲ ንዓና እየ ሂብና ማለት እዩ። ለይትን መዓልትን ገይሩ ንዓና ኣብቲ ቀትሪ ክንሰርሓሉ፣ ኣብቲ ለይቲ ከዓ ክንድቅሰሉ ኢሉ ንዓና ዝፈጠሮ እዩ ማለት እዩ። ኩሉ ፈጢሩ እዩ ንኣዳምን ንሄዋንን ፈጢርዎም። ስለዚ እንታይ ኢልዎም? ሰንበት ደኣ ምእንቲ ሰብ እተፈጥረት እምበር ሰብሲ ምእንቲ ሰንበት ኣይኮነትን እናበለ እቲ ቀንዲ ሓሳብ፣ እቲ ቀንዲ ዓላምኡ እሳቶም ካብቲ ዓላምኡ ከይኣልይዎ ዝህቦም ዝነበረ ትኽክለኛ ዝኾነ መልሲ ማለት እዩ። ፍቓድ ኣምላኽሲ ናይ ሰንበት እዩ። ነቲ ቀንዲ ነገር ረኣዩ እዩ ዝብሎም ዘሎ ማለት እዩ። ስለዚ ሰንበት ደኣ ምእንቲ ሰብ እተፈጥረት እምበር ሰብሲ ምእንቲ ሰንበት ኣይኮነትን። ስለዚ የሱስ ክርስቶስ ብትኽክል ይፈልጥ ነይሩ። እንታይ ከም ዝገብር ይፈልጥ ነይሩ ማለት እዩ። ንሕና ኸኣ ነቲ ቃሉ ፈሊጥና በዚ ቃል ኣምላኽ ኢና ክንመላለስ ዘለና ማለት እዩ። ልክዕ ከምቲ ንሱ ዝተመላለሰ። ስለዚ ሰንበት እንዳበልና ንሰባት ክንፈርድ ደይኮነ፣ እንታይ ደኣ ሰንበት ንሰብ ከም ዝኾነት፣ ሰብ ክግልገለላ ከም ድኾነት። ስለዚ ንሰንበት ካብ ሰብ ንላዕሊ ከይነኽብር ማለት እዩ። እሳቶም ሞር ኣብቲ ሕጊ እዮም፣ ኣብቲ ምንባሩ ዘይኮነ፣ ኣብቲ ህይወት ዘይኮነስ ኣብ ምንታይ እዮም ዘተግብሩ ነይሮም? ኣብቲ ሕጊ እዮም ዘተግብሩ ነይሮም ማለት እዩ። ሕጂ እንታይ እዮም ዝገብሩ ነይሮም? በታ ሕጊ እዚኣስ ገብራ ድዩ ኣይገብራን እዩ ኢሎም እፍትንዎ ነይሮም ማለት እዩ። እሱ ግን ፍቓድ ኣምላኽ ዝፈልጥ እዩ ነይሩ። ዓላማ ነይርዎ እዩ። ነታ ዝብልዋ ዘለዉ ከመይ ገይሩ ከም ዝሓልፋ፣ ከመይ ገይሩ ከረድኦም ከም ዘለዎ ብምስላ እንዳገበረ እረድኦም ነይሩ ማለት እዩ። እቲ ዓላማ ኣምላኽ ኣብ ህይወቱ እንታይ ምዃኑ ንኸረድኦም፣ ኣምላኽ ተሓንጸጸሉ ብኡ ክሓልፋ ዘለዎ ነገር ንዕኦም ንኸረድኦም እዩ ዝጽዕር ነይሩ ማለት እዩ። እምበር በቲ ዝብልዎ ንሳቶም ኣይተታሕዘን። በቲ ንሶም ዝብልዎ እንታይ ኣይገበረን? ኣይተዓናቐፈን። እምበር እሳቶም ምዕንቃፍ ዓዲ ይወዓሉን። ካብቲ ፍቓድ ኣምላኽ ከትርፍዎ ወይ ክፍትንዎ ብዙሕ እዮም ዝጽዕሩ ነይሮም ማለት እዩ። እሱ ግን ጸኒዑ ኣብታ ፍቓድ ኣምላኽ ኣብኣ እዩ እንታይ ዝገብር ነይሩ? ዝዓዪ ነይሩ ማለት እዩ። እግዚኣብሔር ኣምላኽ ይመስገን። ንሕና እውን ከምኡ ኣብቲ ህይወት ከነተኩር፣ ኣብተን መዓልታት ዘይኮነስ ኣብቲ ህይወት፣ ኣብተን መዓልታት እንነብሮ ህይወት ኣብኡ ከነተኩር ማለት እዩ። እግዚኣብሔር ኣምላኽ ይመስገን። ስለዚ ብሰንበት እዮም ፈቲኖሞ ማለት እዩ። ነዚኣ ሕጂ ኣረዲእዎም፣ ምስላታት እንዳገበረ ኣረዲእዎም፣ ካብ ብሉይ ኪዳን እናምፀ ነቲ ቃል ኣምላኽ ኣረዲእዎም ማለት እዩ። ደሓር እዩ ኣብ ምዕራፍ 3 ከም ዝብለና፣ ከም ብሓድሽ ድማ ናብ ቤት ጸሎት ኣተወ፣ ኣብኡ ኸኣ ኢዱ ዝነቐጸት ሰብኣይ ነበረ። እዚ ኣብ ቤት ጸሎት ምስ ኣተወ ከም ብሓድሽ እናተጓዓዘ ከሎ ማለት እዩ፣ ኣብ ቤት ጸሎት እዩ ዝኸይድ ነይሩ። ስለዚ ኣብኡ እንታይ ረኺቡ? ኢዱ ዝነቐጸት ሰብኣይ ነበረ። ኦኬ፣ ድሕሪኡ እንታይ ይብለና? ምእንቲ ክኸስዎ ድማ ብሰንበት እንተሕወዮ ይጸናጸንዎ ነበሩ። ኣብቲኣ ብዛዕባ ምብልዖም እዩ ፈቲኖሞ። ደቂ መዛሙርቱስ ምስኡ ስለምንታይ ብሰንበት ካብቲ ግርሁ ቀንጢቦም ይበልዑ ዝብል ሓሳብ እዩ። ኣብዚ ኸኣ ምእንቲ ክኸስዎ ድማ ብሰንበት እንተሕወዮ ይጸናጸንዎ ነበሩ። ይጸናጸንዎ እንታይ ክገብር? ሕጊ ክጥሕስ እዩ። ረኣይዎ ጥራሕ። ኣብዚኣ ሰንበት እዚኣስ እንታይ ከም ዝገብር ረኣይዎ። ዋላ ምሕዋይ ኣብታ ሰንበት መዓልትስ እታ ምሕዋይ እውን ሲ በቃ ከም ሓጢኣት ተቖጺራ ማለት እዩ። በቃ ክሓውስ ኣይግብኦን እዩ ዝዓይነቱ ማለት እዩ። እንታይ እዮም ዝገብሩ ነይሮም ግን? ንየሱስ ክርስቶስ ይጸናጸንዎ ነይሮም። እንታይ ከደልዮምሉ? ክሲ ከቕርብሉ እዮም ደልዮም ማለት እዩ፣ ክኸስዎ። ዝገርም እዩ። ነቲ ኢዱ ዝነቐጸ ሰብኣይ ተንስእ እሞ ኣብ ማእከል ደው በል በሎ። እዚ ዓላማ ስለ ዝነበሮ ግን እቲ ዓላማ ከተግብራ ኣለዎ የሱስ ክርስቶስ። ንትሑታት ብስራት ከበስር፣ ንሕሙማት ከሕዊ፣ ምጽንናዕ ንዘልዩ ኸጸናንዕ፣ ህይወት ክህቡ፣ ብኡ ኣሚኖም ህይወት ክረኽቡ፣ በቲ ናይ መስቀል ስራሕ ኣሚኖም ህይወት ክረኽቡ እዩ ነይሩ ቀንዲ ዓላምኡ ማለት እዩ። ስለዚ እዚ ሰብኣይ እዚ ክሓዊ ከም ዘለዎ ይፈልጥ ነይሩ ማለት እዩ። ሰንበት ኢሉስ ኣይገደፎን። ኖ ደሓን ኣይበለን፣ ንጽባሕ ኣይበለን። ንሱ ድማ ብሰንበትሲ ሕጂ ይማጎቶም እዩ ዘሎ። ንሱ ድማ ብሰንበትሲ ጽቡቕ ምግባር ዶ ወይስ ክፉእ ምግባር? ምድሓን ነፍሲ ዶ ወይስ ምቕታላ ይግባእ በሎም። ንሳቶም ግና ኣጽቀጡ። ስለዚ ተወቒሶም ማለት እዩ። ትኽክል መልሲ ስለ ዝሃቦም ማለት እዩ። እምበር እሶም እንታይ እዮም ካብታ ፍቓድ ኣምላኽ ከውፅእዎ እዮም ድሌቶም። ወፅእ ዶ ኣይወፅእን? ካብዛ መንገዲ እዚኣስ ወፅእ ዶ ኣይወፅእን? ይፃናትኑ ክረኽብሉ፣ መኽሰሲ ክረኽብሉ ማለት እዩ። እሱ ግን ኣረዲእዎም። ጽቡቕ ምግባር ዶ ወይስ ክፉእ ምግባር? እቲ ናቱ ክፉእ እዩ። ብሰንበት እንታይ እዮም ዝገብሩ ዘለዉ ንሳቶም? ይጸናተው ኣለዉ። ክሲ ንኽረኽቡ እዩ ኸዓ ዓላምኦም። ተሃቐና ልብኦም ናይ ክሲ ነገር እዩ ማለት እዩ። ድሓን እንታይ ኢሎም? ምድሓን ነፍሲ ዶ ወይስ ምቕታላ ይግባእ? ምድሓን ነፍሲ ትድሓን ዶ? ትሕወይ ዶ እዛ ነፍሲ እዚኣ? ወይስ ትሙት? ቀንዲ ዓላምኡ ግን ነፍሳት እንታይ ክገብር እዩ? ከድሕን እዩ ነይሩ ቀንዲ ዓላምኡ። ስለዚ ነቲ ጽቡቕን ሰናይን እናገበረ ኣረድኦም ማለት እዩ። ንሕና እውን ከምኡ ነቲ ፍቓድ ኣምላኽ ሰናይ ድዩ ጽቡቕ ድዩ ኢልና መርሚርና ፈሊጥና ነቲ ፍቓድ ኣምላኽ ክንመርጽ እዩ እቲ ቀንዲ ተጸዋዕናሉ ማለት እዩ። ስለዚ ኣማኒ ኣብ ፍቓድ ኣምላኽ ጸኒዑ ክነብር ኣለዎ ንብሎ ነዚና ማለት እዩ። ንሳቶም ግን እንታይ ገበሩ? ኣጽቀጡ፣ ስቕ በሉ ማለት እዩ። ክዛረቡ ኣይከኣሉን። የሱስ ክርስቶስ ግን እቲ ናይ ውሽጦም ፈልጥ ነይሩ። በቲ ድርቅና ልቦም ግዩ ኣብ ውሽጦም ሕማቕ እዩ ነይሩ። እቲ ቃል ኣምላኽ እቲ ሕጊ እኮ ምትግባሩ ምንም ኣይኮነን፣ ግን ብኽፍኣት እዮም ድደልይዎ ነይሮም። ከተግብርዎስ ብኽፍኣት፣ ንኽፍኣት እዩ ተሓሳቦም ነይሩ። ንሕማቕ እዩ ነይሩ ተሓሳቦም። እንታይ ክገብርዎ? ከትሕዝዎ። እንታይ ክገብርዎ? ክሲ ክረኽብሉ ማለት እዩ። ከምኡ ገይሮም እንታይ ክገብርዎ? ካብቲ ዓላምኡ ከውፅእዎ ነይሩ እቲ ቀንዲ ዓላምኦም ማለት እዩ። ስለዚ በቲ ድርቅና ልቦም ጊሁ ብኹራ ጠመቶም። በቃ ገኒሕዎም ማለት እዩ። ከቢዑ ደው ኢሉ ማለት እዩ። ነቲ ሰብኣይ ከዓ ኢድካ ዘርግሕ በሎ። ንሱ ከዓ ዘርግሐ፣ እታ ኢዱ እውን ሓወየት። ኣብ ካልእ እውን እንታይ ኢልና ኣሎ? ሓዊሩ ዝነበረ ከም ዘሕወዮ፣ የሱስ ክርስቶስ ከም ዘሕወዮ፣ ክርኢ ከም ዝገበሮ። እዚስ ካብ መጀመርያ ሓጢኣት ናይ ኣቦኡ ድዩ? ሓጢኣት ናይ ስድርኡ ድዩ? ካበይ ዝመፀ እዩ? ተቐፂዒ ድዩ? ኢሎም ኣነ ከም ዝሓወኸ እየ ዝፈልጥ ኢሎም ከሱ። ኣብቲ ኣይሁድ ይኽሶም ስለ ዝነበረ በቃ ጽቡቕ ነገር ኣይፈትውን እዮም ነይሮም ኣይሁድ። ኣነ ግን ከም ዝደሓንኩ እየ ዝፈልጥ። ከምኡ ከዓ ንሕና ሃሌሉያ እቲ ናይ ክርስቶስ ነገር እንተ ደኣ ጥዒምናዮ እቲ ዝጠዓምናዮ ኢና ክንነግር ዘለና ማለት እዩ። እዚ ዓለም ብተፈላለየ ክትከሰና ትኽእል እያ። እንታይ ደኣ ከምዚ ጌርኩም ሃይማኖትኩም ቀይርኩም ዝተፈላለየ ነገር ክብሉኻ ክእሉ እዮም። ኖ፣ እቲ ጽቡቕ ነገር እሱ ካብ ምንጋር ግን ዓዲ ክንውዕል የብልናን ማለት እዩ። ፈሪሳውያን ድማ ብኡ ብኡ ወፂኦም ከመይ ገይሮም ከም ዘጥፍእዎ ምስ ሄሮድሳውያን ኮይኖም ብዛዕባኡ ተማኸሩ። ስቲል እቲ ምኽሮም ኣይቋርጹ። እሱ ኸ ጉዕዝኡ ቋሪጹ ድዩ? ኣይቋረጸን። በታ ፍቓድ ኣምላኽ ምምላስ ኣይቋረጸን። የሱስ ድማ ምስ ደቀ መዛሙርቱ ናብ ባሕሪ ኣግለሰ። ካብ ይሁዳ እውን ካብ ገሊላን ከዓ ብዙሕ ህዝቢ ሰዓቦ። ስለዚ መንገዱ ኣየቋረጸን። ምስ ደቂ መዛሙርቱ ናብ ባሕሪ ኣግለሰ ብለና። ካብ ይሁዳን ገሊላን ከዓ ብዙሕ ህዝቢ ሰዓቦ። በቃ በታ እግዚኣብሔር ዝለኣኾ ብኣኣ ስለ ዝመላለስ ነበረ ብዙሕ ህዝቢ ክስዕቦ ክኢሉ ማለት እዩ። ስለምንታይ? ጽቡቕ ነገር እዩ ዝርኢ ዘሎ። ኣብ መን? ኣብ የሱስ። ኣይትኺዱ ናብኡ ዝብሉ እኮ ነይሮም እዮም ኣብቲ ሽዑ ሰዓት። ግደፉ፣ እዚ በቃ ከምዚ ክገብረኩም እዩ፣ ተፈላለየ፣ ሽሙ ኸጸልሙ፣ ዘጸልምዎ እኳ ነይሮም እዮም። እቲ ግን ካብኡ፣ ምምልላስ ኣይቋረጸን። እግዚኣብሔር ይመስገን። ካብ ይሁዳን ካብ ገሊላን ከዓ ብዙሕ ህዝቢ ሰዓቦ። ከመይ ዝበለ ዓቢ ግብሪ ከም ዝገበረ ምስ ሰምዑ፣ ካብ ኢየሩሳሌም፣ ካብ ኤዶምያስ፣ ካብ ማዕዶ ዮርዳኖስ፣ ካብ ምድሪ ጢሮስን ሲዶናን ብዙሕ ህዝቢ ናብኡ ተኣከቡ። ከመይ ዝበለ እንታይ ዓቢ ግብሪ፣ ዓቢ ግብሪ ክገብር ፈትዩ እግዚኣብሔር ብየሱስ ክርስቶስ ገይሩ። ስለምንታይ? ኣፍታ ፍቓድ ኣምላኽ ስለ ዝጸንዐ ማለት እዩ። በቲ ዘረባ ናይ ኣይሁድ፣ በቲ ክሲ ናይ ኣይሁድ እንታይ ኣይኮነን? ኣይተቋረጸን። መንገዱ ኣየቋረጸን፣ ኣይተኣለየን። ኣብታ ፍቓድ ኣምላኽ ኣብኣ ጸኒዑ ስለ ዝኸይ ዝነበረ ብዙሕ ህዝቢ ድማ እቲ ዓቢ ግብሪ ሪኦም ማለት እዩ። እግዚኣብሔር ኣምላኽ ይመስገን። እግዚኣብሔር እውን ብኡ ዓቢ ግብሪ ክገብር ፈቒዱ። ንደቂ መዛሙርቱ ድማ እቲ ህዝቢ ኸይደፍኦ ንእሽቶ ጃልባ ኸጽንሕሉ ነገሮም። ንብዙሓት ኣሕወዮም ነበረ እሞ፣ ስለዚ ሕማም ዘለዎም ኩሎም ምእንቲ ክትንክይዎ ኣብኡ ይወድቁ ነበሩ። ርኹሳት መናፍስቲ እውን ምስ ረኣይዎ፣ "ንስኻ ወዲ ኣምላኽ ኢኻ" ኢሎም እናጨደሩ ኣብ ቅድሚኡ ተደፍኡ። ርኹሳት መናፍስቲ እውን እንታይ ይገብሩ? ይግዝእሉ ነይሮም ማለት እዩ። ሃሌሉያ። ንስኻ ወዲ ኣምላኽ ይኣምንዎ ነይሮም ማለት እዩ። እግዚኣብሔር ኣምላኽ ይመስገን። ንሱ ኸዓ ከየግህድዎ ብዙሕ ገንሖም፣ እናገንሖም ይኸይድ ነይሩ ማለት እዩ። ሓራ እንዳውፀ ይኸይድ ነይሩ። እግዚኣብሔር ኣምላኽ ይመስገን። ናብ ከረን ደይቡ ድማ ንዝደለዮም ጸውዐ፣ ናብኡ ኸዓ መጹ። ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም። ሕሙማት ኣጋንንቲ እውን ከውፅኡ ድማ ስልጣን ሃቦም። ስለዚ በታ ፍቓድ ኣምላኽ ስለ ዝኸይድ ነበረ፣ ሽዑ እዩ ንሃዋርያት መሪጾም ማለት እዩ። ጸኒዖም ምስኡ እንታይ ክገብሩ? ከገልግሉ። ጸኒዖም ምእንቲ ወንጌል እንታይ ክገብሩ? ስለ ክርስቶስ መከራ ክጸግቡ ሽዑኡ ሓሪዎም ማለት እዩ እግዚኣብሔር ኣምላኽ። ስለምንታይ? ፍቓድ ኣምላኽ እዩ ነይሩ እቲ ዓላምኡ። ፍቓድ ናይ ሰብ ኣይኮነን፣ ፍቓድ ናይ ዓለም ኣይኮነን፣ ናይትን ናይትን ኣይኮነን። እንታይ ደኣ? እታ ናይ እግዚኣብሔር ዓላማ ስለ ዝነበረት። ስለዚ ካብ 13 ስጋዕ ጥቕሲ 19 ዘሎ 12 ሃዋርያት ከም ዝመረጸ ንርኢ ማለት እዩ። ሃሌሉያ። እዚ ኣብዚኣ ኸዓ ክኸስዎ እዮም ሕጂ ካብ ጥቕሲ 20። ናብ ቤት ከኣ ኣተወ፣ ምብላዕ እንጌራ ክሳዕ ዝስእኑ ኸኣ ከም ብሓድሽ ብዙሕ ህዝቢ ተኣከበ። ኣዝማዱ ምስ ሰምዑ ተጸሊሉ ኢሎም እውን ነበሩ እሞ ክሕዝዎ መጹ። እዚ ተጸሊሉ ክኸውን ኣለዎ። ፍልይ ዝበለ ነገር ስለ ዝረኣዩ ማለት እዩ። ካብ ኢየሩሳሌም ዝወረዱ ጸሓፍቲ ድማ ብብኤልዘቡል ኣለዎ፣ ነጋንንቲ ብሓለቓ ኣጋንንቲ እዩ ዘውፅኦም ዘሎ በሉ። እዚ ኸስዎ ማለት እዩ። ነጋንንትስ ብሓለቓ ኣጋንንቲ ብብኤልዘቡል ገይሩ እዩ ዘውፅኦም ዘሎ። እሱ ግን ኣቦኡ ስልጣን ሂብዎ እዩ። እግዚኣብሔር ኣቦ ስልጣን ሂብዎ እዩ። የሱስ ክርስቶስ እውን ነቶም ሃዋርያት እንታይ ሂብዎም? ስልጣን ሂብዎም ማለት እዩ። ነጋንንቲ ክገንሑ፣ ነጋንንቲ ብስም የሱስ ክርስቶስ እንታይ ክገብሩ? ነፃ ኸውፅኡ ስልጣን ሂብዎም ማለት እዩ። ስለምንታይ? ኣብታ ፍቓድ ኣምላኽ ትሕት ኢሉ ስለ ዝነበረ፣ ትሕት ኢሉ ፍቓድ ኣምላኽ ስለ ዝፈጸመ እግዚኣብሔር ከዓ እንታይ ሂብዎ? ስልጣን ሂብዎ ማለት እዩ። እሳቶም ግን ብምንታይ እዮም ዝኸስዎ ዘለዉ? ንሰይጣንሲ ብሰይጣን ገይሩ እዩ ዘውፅኦም ዘሎ። የሱስ ግን ከምዚ ኢልዎም፣ የሱስ ጸውዖም፣ ብምስላታት ከዓ በሎም፣ ሰይጣን ከመይ ገይሩ ንሰይጣን ከውፅኦ ይኾነሉ? ሰይጣንሲ ከመይ ገይሩ ነጋንንቲ ከውፅኦም ይኾነሉ? መንግስቲ ንሓድሕዳ እንተተፈላለየት እታ መንግስቲ እቲኣ ክትቀውም ኣይትኽእልን እያ። ስለዚ ሰይጣን ንሰይጣን ነንሕድሕዶም እንተ ደኣ እንታሽኾይሮም ክትቀውም ኣይኮነላን እዩ። ስለዚ እቲ ንኣጋንንቲ ዘውፅእ ዘሎ ኢየሱስ ክርስቶስ ሓይሉን ስልጣኑን ኣይፈለጥዎን። ክፈልጥዎ እውን ድሌቶም ኣይነበረን። ስለምንታይ? በቃ መንግስትና ክወርሰና እዩ፣ መንግስቲ ክኸውን እዩ፣ ንጉስ ክኸውን እዩ። ሱብዚ እቲ ናህና ስልጣን በቃ ስልጣኖም እዩ ተራእይዎም ንሳቶም። በቃ የባላሽ ኣሎ፣ እቲ ናህና ሕጊ የባላሽወልና ኣሎ። እዚ እዩ ነይሩ ማለት ቅንእን ክፍኣትን ነይርዎም። እሱ ግን ረድኦም ኣሎ። መንግስቲ ንሓድሕዳ እንተተፈላለየት እታ መንግስቲ እቲኣ ክትቀውም ኣይትኽእልን እያ። ስለዚ ቤት እውን ንሓድሕዳ እንተተፈላለየት እታ ቤት እቲኣ ክትቀውም ኣይትኽእልን እያ። ምፍልላይ ዘለዎ ነገር ዝቐውም ነገር ኣይኮነን። ተኣምር ዝገብር፣ ዓቢ ግብሪ ዝገብር ነገር የለን፣ ፍረ የለን ኣብ ምፍልላይ ኢሉ እዩ ዘረድኦም ዘሎ። ሰይጣን ከዓ ንገዛእ ርእሱ እንተተጻረረን እንተተፈላለየን ይጠፍእ እምበር ክቐውም ኣይክእልን። ሓደ እኳ ቅድም ነቲ ሓያል እንተዘይኣሰረ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ኸዓ ቤቱ ይብዝብዝ። ንደቂ ሰብ ኩሉ ሓጢኣትን ጸርፎ ዘበለ ጸርፍን ክሕደገሎም እዩ። እዚ ንደቂ ሰብ ሓጢኣቶም ክሕደገሎም እዩ። እቲ ሓጢኣት ግን እንታይ ክኸውን የብሉን? እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹነኖ እምበር ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ ኢሉ ሕጂ ናብቲ ናይ ወንጌል ነገር እዩ ዘምጽኦም ዘሎ ማለት እዩ። ነዚ ብክርስቶስ ኣሚኖም ክድሕኑ፣ ብክርስቶስ ኣሚኖም ሓጢኣቶም ክሕደገሎም፣ እሳቶም ግን ይጻረርዎ እዮም ዘለዉ። ካብ ዲያብሎስ ኢኹም እውን ይብሉ። ክፍኣቶም ርኡ። ንስኻትኩም ኣቦና ኣብርሃም ትብሉ እምበር ንስኻትኩም ኣቦኹም ዲያብሎስ እዩ ክሳዕ ዝብሎም ማለት እዩ። ክፍኣት ነይርዎም። ስለዚ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹነኖ እምበር ንዘለኣለም ሕድገት ከም ዘይረክብ ኢሉ ድማ ኣብቲ ቀንዲ ሓሳብ ይደእትዎም ነይሩ ማለት እዩ። ኣብቲ ዓላምኡ፣ ነቲ ዓላምኡ ሒዙ ጥራሕ እዩ ዝጓዓዝ ነይሩ። እንታይ ነይሩ እቲ ቀንዲ ዓላምኡ ኢልናዮ? ሰባት ክድሕኑ፣ ብኡ ኣሚኖም ዳግም ህይወት ክረኽቡ፣ ብኣዳም ዝመጸ፣ ብሄዋን ዝመጸ ሓጢኣት፣ ብሰይጣን ዝመጸ ሓጢኣት ካብኡ እንታይ ክገብሮም? ከድሕኖም፣ እንደገና ህይወት ክህቦም፣ ህይወት ዘለኣለማዊት ክህቦም እዩ ነይሩ እቲ ቀንዲ ዓላማ ናይ ኢየሱስ ክርስቶስ ማለት እዩ። ድሓር እንታይ ኢሎሞ? ነዚኣ ከምኣ ገይሩ ምስ መለሰሎም ገና እቲ ክሲ ደው ኣይበለን። ገና እቲ ክፍኣት ናቶም እንታይ ደው ኣይበለን ማለት እዩ። ገና ኣይተማሃሩን። እቶም ዝተማሃሩ ግን ብብዝሒ እንታይ ይኾኑ ነይሮም? ይስዕብዎ ነይሮም ማለት እዩ። ነቲ ናይ ኣምላኽ ነገር ይርድኦም ነይሩ ማለት እዩ። እቶም ልቦም ዘትረሩ ግን ስቲል እቲ ምቅዋሞም ደው ኣይበሉን። ስለዚ ብኻልእ ከዓ ክፍትንዎ ደለዩ ማለት እዩ። ሕጂ እሳ ከዓ ክንሪኣ ኢና። ኣዲኡን ኣሕዋቱን መጹ። ብወጻኢ ደው ኢሎም ከዓ ጸዋዕቲ ለኣኹሉ። ብዙሕ ህዝቢ ኸቢብዎ ተቐሚጡ ነበረ እሞ፣ "እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻ እውን ኣለዉ" በሎ። በቃ ናይ ስጋ ነገር እዩ መሊእዎም ነይሩ። ፍቓድ ኣምላኽ እንታይ ምዃኑ ኣይርድኦምን ነይሩ። ብስጋ እዮም ዝሓስቡ። ሓወይ ሓፍተይ፣ ኣብዚ ዘመን እውን ከምኡ ዓይነት ኣሎ ማለት እዩ። ከምኡ ግን ክኸውን ኣይግባእን እዩ ማለት እዩ። ብክርስቶስ ዘለዉ ንሳቶም እንታይ እዮም? ኣሕዋት እዮም፣ ኣሓት እዮም ነንሕድሕዶም። ምፍልላይ የለን። ኩሎም ብክርስቶስ እዮም። እዚኦም ግን እንታይ እዮም ዝብልዎም ዘለዉ? ብስጋ ነገር ከብልዎ፣ ክኸስዎ እዮም ደልዮም ማለት እዩ። ኣዴኻን ኣሕዋትካን ኣብ ደገ ኣለዉ፣ ንዓ ጽውዑኻ ኣለዉ ኢሎም ሰብ ሰዲዶምሎም። እሱ ኸዓ ነታ ፍቓድ ኣምላኽ ገዲፉ ክመጾም ደልዮም ማለት እዩ። ትምህርቲ ከቋርጽ ደልዮም። ኣቋሪጹ ክመጽእ፣ "ውይ ኣደይ መጽያ፣ ውይ ኣሕዋተይ መጽዮም" ኢሉ ነቲ ናይ ኣምላኽ ነገር እንታይ ክገብሮ ደልዮም? ከቋርጾ ደልዮም። ክሲ ካልእ እስኪ ኸ በዚኣ ኸ ክንፍትኖ ኢሎም ማለት እዩ። የሱስ ክርስቶስ ከኣ እንታይ ኢሉ መሊስሎም? "ኣደይ መን እያ? ኣሕዋተይ ከ እንመን እዮም?" ኢሉ ብትኽክል ኣብዚ ከም ሕቶ ገይሩ እዩ ዝሓትም። "መን እያ ኣደይ? መን እዮም ኣሕዋተይ?" ኢሉ እዩ ዝዛረቦም ዘሎ። ነቶም ከቢብዎም ተቐሚጦሞ ዘለዉ ጠሚቱ ኸኣ፣ "ኣደይን ኣሕዋተይንሲ እነው።" እቶም ህዝቢ ናብኡ ድመጹ ማለት እዩ፣ ክስዕብዎ ኢሎም ዝመጹ እዚኣቶም እዮም። እዚኦም ዝሰምዑኒ ዘለዉ እሳቶም እዮም። እንታይ? ኣደይን ኣሕዋተይን። ብዙሕ ግዜ ብማርያም ንኽሰስ ኢና ማለት እዩ። ማርያም ኣዱ እያ ተባሂሉ ልዕሊ የሱስ ክርስቶስ እንታይ ክትክወን ይደሊ? ክትምለኽ ይደሊ ማለት እዩ። ልዕሊ የሱስ ክርስቶስ ስማ ክጽዋዕ ይመርጹ ማለት እዩ። ሕጂ ከም መኽሰሲ ትመጽእ እያ እዚኣ። ንኣማኒ ከም መኽሰሲ ትመጽእ እያ ኩሉ ግዜ እዚኣ ማለት እዩ። ንሕና ግን እዚ ቃሉ እንተ ደኣ ሒዝናያ ጸኒሕና፣ እዛ ቃል እዚኣ ኣዝያ ወሳኒትን ኣገዳሲትን እያ ማለት እዩ። ስለዚ እዚኦም እዮም ኣደይን ኣሕዋተይንሲ እነው። እዚኦም ቃለይ ዝሰምዑ፣ እዚኦም ንስብከተይ ዝሰምዑ፣ እዚኦም ዝምህሮም ዘለኹ ዝተረድኦም ኢሉ እዩ ነጊርዎም ማለት እዩ። ስለዚ ናይ ዝምድና ነገር ኣይኮነን እቲ ጉዳይ። እቲ ጉዳይ እንታይ እዩ? እቲ ኣቦኡ ዝለኣኾ ነገር ምትግባር እዩ ነይሩ ማለት እዩ። ንሕና እውን ከምኡ ማለት እዩ። ናይትን ናይትን ኣይኮነን። ናይ መን ደኣ? ኣብቲ ፍቓድ ኣምላኽ ምንባር እዩ እቲ ቀንዲ ማለት እዩ። ስለዚ ብኸምዚ ዓይነት ዝኸስስ ነገር እንተመጺኡ፣ ንዕኡ ንጎኒ ክንሓድጎ ኣለና ማለት እዩ። ኣበይ ደኣ ከነተኩር? ኣብታ ፍቓድ ኣምላኽ። ፍቓድ ኣምላኽ ከኣ እንታይ እያ? ዝፈላሊ ነገር እንድሕር መጺኡ፣ ንኣብነት ኣብ መንጎ ኣሕዋት ዝኸስስ ነገር እንተመጺኡ፣ ኖ፣ ብክርስቶስ ሓደ ኢና፣ ብክርስቶስ የሕዋት ኢና ኢልና ክንነጽጎ የብልናን ማለት፣ ክንነጽጎ ኣለና። ነቲ ዝፈላሊ ነገር ክንነጽጎ ኣለና ማለት እዩ። ስለዚ ምፍልላይ ናይ እግዚኣብሔር ነገር ኣይኮነን ማለት እዩ። ፍቓድ ኣምላኽ ኣይኮነን። ስለዚ ክንነጽጎ ኣለና ማለት እዩ። ምፍልላይ ዝዕድም ነገር ክንነጽጎ ኣለና። ተዘይኮይኑ ካብ ፍቓድ ኣምላኽ ከውፅኣና እዩ። ካብ ፍቓድ ኣምላኽ ተወፂእና ኸዓ፣ እቲ ሙሉእ ሓጎስን ናይ እግዚኣብሔር ክብርን ኣብ ህይወትና ከይፍጸም ይኽእል እዩ ማለት እዩ። ስለዚ እንታይ ኢልዎም? "ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ" ኢሉ መሊስሎም ማለት እዩ። ስለዚ ፍቓድ ኣምላኽ ዝገብር ዘበለ ኩሉ ሓው የሱስ እዩ። ኣዲኡ ከም ኣዲኡ ከም ሓዉ ክሪኦም እንተ ደኣ ኮይኑ ፍቓድ እግዚኣብሔር ንዝገብር ጥራሕ ምዃኑ እዩ ነጊርዎም ማለት እዩ። ንሕና እውን ካብዚ ፍቓድ ኣቦና ጥራሕ ክንገብር እዩ እቲ ቀንዲ። ናይ ዓሌትን ናይ ገለን ነገር ኣይኮነን ማለት እዩ። ከምኡ ዝመጽእ ነገር እንተ ደኣ ሃልዩ፣ ነቲ ፍቓድ ኣምላኽ ክንመርጽ እዩ ዘለና ኩሉ ግዜ ማለት። ስለዚ ኣማኒ ኣብ ፍቓድ ኣምላኽ ጸኒዑ ክነብር ከሎ እቲ ዝዓበየ ሓጎስ ከዓ እሱ እዩ ማለት እዩ። እቲ ዝዓበየ ሳክሰስ ዝበሃል እውን እሱ እዩ። ኣብ ፍቓድ ኣምላኽ ጸኒዕካ ምንባር እዩ እምበር ጎቦ ስለ ዘለዓልካ ወይ ዝተፈላለየ ነገር ሽም ስለ ዝተዋሃበካ ገለ ኣይኮነን ማለት እዩ። እንታይ ደኣ እቲ ቀንዲ ዓወት ዝበሃል ኣብ ክርስትና እንታይ እዩ? ኣብ ክርስቶስ ጸኒዕካ ምምልላስ እዩ ማለት እዩ። ኣብ ካልኣይ ቆሮንጦስ ምዕራፍ 5 ጥቕሲ 15 ክንሪኣ ኢና። ከም መደምደምታ ማለት እዩ። እታ ሰዓትና እንዳኣኸለት ስለ ትኸይድ ዘላ፣ ካልኣይ ቆሮንጦስ ምዕራፍ 5 ጥቕሲ 15። እንታይ ትብል? ከም ብባኤ፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ። እግዚኣብሔር ኣምላኽ ይመስገን። ኣብታ መወዳእታ ናይ ማርቆስ እንታይ ኢና ርኢና? ፍቓድ ኣምላኽ ዝገብር ንሱ እዩ ሓወይ ሓብተይ። ሕጂ ብዚኣ እንታይ ኢልና? ፍቓድ ኣምላኽ ናይ የሱስ ክርስቶስ ከዓ እንታይ ኢልና? እታ ናይ መስቀል ተዋህበቶ ንዓኣ ንምፍጻም እዩ ነይሩ ማለት እዩ። ሰባት ንኽድሕኑ እዩ። እቲ ናይ መስቀል ስራሕ ኣሚኖም ተረዲኦም ብኡ ኣሚኖም ክድሕኑ እዩ እቲ ቀንዲ ዓላምኡ ኣብዚ ምድሪ ዝተመላለሰሉ ማለት እዩ። ስለዚ ንሕና እውን ከምኡ ማለት እዩ። ነቶም ብኡ ዝኣመንና ዘበልና እቲ ቀንዲ ዓላማና እንታይ እዩ? እቲ ቀንዲ ፍቓድ ኣምላኽ እንታይ እዩ ንዝብል፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ ይብለና ማለት እዩ። ስለዚ ንሕና ከዓ እታ መንገዱ ኢና እንታይ ክንገብር ዘለና? ክንመላለስ ዘለና። እታ ናይ ክርስቶስ ኢየሱስ መንገዲ ንዓኣ ኢና ቀዳምነት ክንህብ ዘለና። ቀዳምነት እንታይ ማለት እዩ? ወንጌል እዩ ማለት እዩ። ቀዳምነት እንታይ እዩ? ሰባት ብየሱስ ክርስቶስ ኣሚኖም እንታይ ክገብሩ? ክድሕኑ። ኪዱ ስም ኣቦን ወድን እናጥመቅኩም ደቂ መዛሙርተይ ግበሩ፣ ኣነ ኸዓ ክሳዕ ምጽኣት ዓለም ምሳኻትኩም እየ ኢልና ማለት እዩ። እታ ቀንዲ ዓላማ እንታይ? ደቂ መዛሙርቲ ምግባር እዩ ኣብዚ ምድሪ ዘለናሉ ማለት እዩ። ሰባት ክድሕኑ እዮም። እታ ንሕና ዝረኸብናያ ሓጎስ ካልኦት ከዓ እንታይ ክረኽብዋ ማለት እዩ። እታ ንሕና ዝረኸብናያ ፍቓድ ኣምላኽ ካልኦት ከዓ እንታይ ክገብርዋ? ክረኽብዋ፣ ክዓርፉ፣ እምንትኦም ኣብ ጎይታ ክኸውን ማለት እዩ። የሱስ ክርስቶስ ሕጂ ነታ ናይ ፍቓድ፣ ነታ ናይ መስቀል ኣብኣ እውን እንታይ ኢሉ? ኣዝያ ከባድ ስለ ዝነበር፣ እታ ፍቓድ ኣምላኽ ክትከብድ ትኽእል እያ ሓደ ሓደ ግዜ። ብጣዕሚ በቃ ከባድ፣ እዚኣስ ከመይ ኢላ ዝብል ነገር ኣብ ህይወትካ ክመጽእ ይኽእል እዩ። ግን ዋላ ትኹን እንታይ ፍቓዱ እንድሕር ኮይና እንታይ ወስና፣ ውሰዳ። የሱስ ክርስቶስ ከምኣ እዩ። ኣቦይ ፍቓድ፣ ኣብ ሉቃስ ምዕራፍ 22 ጥቕሲ 42 ከምዚ ኢሉ፣ ኣቦይ ፍቓድካ እንተኾይኑ ነዛ ጽዋእ እዚኣ ካባይ እንታይ ግበራ? ኣሕልፋ። ግናኸ ፍቓድካ እምበር ፍቓደይሲ ኣይኹን እናበለ ጸለየ ይብለና ማለት እዩ። ስለዚ ነታ ፍቓድ ኣምላኽ ንኽንገብር እንታይ ኢና ደድልየና ማለት እዩ? ጸሎት እዩ ዘድልየና። We just have to pray ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣብ ፍቓዱ ክንነብር እንታይ ምግባር የድልየና? ምጽላይ የድልየና ማለት እዩ። ደገፍ ናይ እግዚኣብሔር የድልየና እዩ ማለት እዩ። መዝሙር ዳዊት 143 ጥቕሲ 10 እንታይ ይብል? ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ። ሰናይ መንፈስካ ብቕኑዕ መገዲ ይምርሓኒ። እታ ትኽክለኛ መንገዲ ፍቓድ ኣምላኽ ንኽንረኽባ እውን እንታይ የድልየና? ምርሒት ናይ እግዚኣብሔር የድልየና እዩ ማለት እዩ። We need it every step ናይ ህይወትና ማለት እዩ። እታ ንንቀሳቐሳ ካብታ ዝደቐቐት ናብታ ዝዓበየት ኩሉ ፍቓድ ኣምላኽ እናሓተትና ኢና ክንገብሮ። ምርሒት ናይ ኣምላኽ ኣለና። ባዕልና ክንገብሮ ኣይንኽእልን ኢና። ዋላ የሱስ ክርስቶስ እውን ኣብዚኣ እንታይ ኢሉ? ፍቓድካ እንተዘይኮይና፣ ፍቓድካ ደኣ ይኹን እምበር ፍቓደይሲ ኣይኹን እናበለ እዩ እንታይ ዝገብር ነይሩ? ዋላ እቲ ከቢድ ዝበሃልሲ ንዕኡ እናሓተተ እዩ ዝገብር ነይሩ። ግን እታ ፍቓዱ እንታይ እያ ነይራ? ዋላ እቲ ክበድ እታ ናይ መስቀል ስራሕ ክውዳእ ኣለዎ ማለት እዩ። እታ ታርጌት ንሳ እያ ነይራ። ሰባት ብክርስቶስ ኣሚኖም እንታይ ክገብሩ? ክድሕኑ እዩ ነይሩ። ስለዚ ኩሉ ግዜ ክንጽሊ ከም ዘለና። ዋላ ኣብ ሉቃስ 11 ጥቕሲ 2 እንታይ ኢሉ? ንሱ ኸኣ በሎም፣ ክትጽልዩ ከለኹም ኣብ ሰማይ እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ይኹን። ፍቓድካ ይፈጸም ኣብዚ ምድሪ እውን ሲ ከምቲ ኣብ ሰማይ ዝኾነ ኣብዚ ምድሪ እውን ይፈጸም። ናይ እግዚኣብሔር ፍቓድ ክፍጸም እዩ እቲ ቀንዲ ነገር ማለት እዩ። ቀንዲ ክንናፍቖ ዘለና በቃ ፍቓዱ ድያ ኣብኣ ጸኒዕኻ ትነብር ማለት እዩ። እግዚኣብሔር ከዓ ብኣይ ዝሕጎስ፣ ብኣይ ባህ ድብሎ ፍትው ወደይ ኢልዎ ንየሱስ ክርስቶስ። ኣብታ ፍቓዱ ጸኒዑ ስለ ዝኸደ፣ ጸኒዑ እታ ዝተዋህቦ ሚሽን ስለ ዝገበራ፣ እታ ዝተዋህቦ መልእኽቲ ስለ ዘብጽሓ፣ ስለ ዝፈጸማ ፍትው ወደይ ኢሉ ዓጊቡ እግዚኣብሔር። ንሕና ኸ ከምኡ ብኣና ክዓግብ ንደሊ ዶ? የስ ንደሊ። እሞ እንታይ ክንገብር ኣለና? ፍቓድካ ትኹን እንዳበልና ኢና ህይወትና ክንመርሕ ዘለና። ኣብ ፍቓድ ኣምላኽ ጸኒዕካ ምንባር እዩ እቲ ቀንዲ። ስለዚ ፍቓድካ ይፈጸም ኣብ ህይወተይ፣ ካልእ ይትረፈኒ ክንብል ማለት እዩ። ተዘይመጸ፣ ፍቓዱ ተዘይኮነ ኣይኹን፣ ይኽድ፣ ይጥፋእ። ፍቓዱ እዩ እቲ ዝበለጸ ማለት እዩ። ፍቓዱ ኸ እንታይ እዩ? ምስ ክርስቶስ ስጋዕ መወዳእታ ጸኒዕካ ምጽባይ፣ ምስ ክርስቶስ ምዃን ክሳዕ ምጽኣቱ ወይ ክሳዕ ዝወስደና ወይ ብግሊ ክሳዕ ዝወስደና ወይ ድማ መጺኡ ክሳዕ ምጽኣቱ፣ ስጋዕ እታ ዝመጽኣላ ሰዓት። ክሳዕ እታ ዝመጽኣላ ኸ እንታይ ኢሉ? ኣነ ምሳኻትኩም እየ። ተስፋ ሂብና እዩ። ተስፋ ኣለና። ፍቓድ ኣምላኽ ክንገብርስ ተስፋ ሂብና እዩ። ጸጋ ሂብና፣ መንፈስ ቅዱስ ደጋፊ ሂብና። ከምኡ ኢልና ምሽ ንዝምር ነርና? ኣቤት ህላውነትካ ክጥዕም። ኣብቲ ፍቓድ ኣምላኽ እዩ እቲ ህላውነት ዝርከብ። ኣብ ፍቓድ ኣምላኽ ጸኒዕካ ክትነብር ከለኻ ህላውነት ኣምላኽ ድማ ኩሉ ግዜ ምሳኻ ኮይኑ ይድግፈካ። ክትጋገ ከለኻ ይእርመካ፣ ክትወድቕ ከለኻ የተንስኣካ። ህላውነት እግዚኣብሔር ነቶም ዝእመንዎ፣ ነቶም ኣብ ፍቓድ ኣምላኽ ጸኒዖም ዝነብሩ። ሓንትስ ኣብ ፍቓድ ኣምላኽ ጥራሕ እንታይ ንግበር? ንጽናዕ። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ንእሽተይ ክንጽሊ ኢና። ሃሌሉያ። ኣብ ፍቓድ ኣምላኽ ጸኒዕና ክንነብር መታን። ሃሌሉያ። ኣብ ፍቓዱ ጸኒዕኻ ምባል ዕጋበት ኣለዎ። ሃሌሉያ። ሃሌሉያ። ኣብ ጽድቁ ጸኒዕኻ ምንባር። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ብቓልካ ስለ ዝመሃርካና ተመስገን። ቃልካ ስለ ዝገለጽካልና በዚ ምሸት እዚ ነመስግነካ ኣለና። እግዚኣብሔር ኣምላኽና ሃሌሉያ። ኣብ ፍቓድካ ክንነብር እግዚኣብሔር ኣቦ ስለ ዝነገርካና ተመስገን። ጎይታ እግዚኣብሔር፣ ሕጂ ድማ እግዚኣብሔር ኣቦ ንልምነካ ኣለና። ጸጋኻ ክበዝሓልና እግዚኣብሔር ኣቦ፣ ሃሌሉያ። ፍቓድካ ንኽንፍጽምሲ፣ ሃሌሉያ፣ መንፈስካ ክዓዘልና እግዚኣብሔር ኣቦ፣ ደገፍካ ክበዝሓልና እግዚኣብሔር ኣቦ ንጽሊ ኣለና እግዚኣብሔር። ወብሩኽ ኣምላኽ ተመስገን። ሃሌሉያ፣ ሃሌሉያ። ሓንትስ ንስኻ ጥራሕ ምሳና ኩን ጎይታ። ሃሌሉያ። ንስኻ ጥራሕ ኣብ ኩን ኣብ ጎንና። ሃሌሉያ። ኣጸቢቕና ንኣምነካ ጎይታ። ሃሌሉያ። ኣብ ፍቓድካ ክንነብር፣ ኣብ ፍቓድካ ጸኒዕና ክንጽበየካ ጎይታ ርድኣና። ብነገር ኩሉ ምሳና ኩን። In the mighty name of Jesus ጸለና። ኣሜን። ተባረኹ። ተባሪኽኩም ድማ ንበረኸት ኩኑ። ፕሮግራምና ኣብዚ ወዲእና።